ሰላም ክቡራት ተኸታተልቲ ናይ ኣዴና ቻነል ከመይ ቀኒኹም ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ ንሎሚ ኻኒ ሌክሲዮን ድራይ ናይ ኣስቫይ ወይ ከዓኒ ሳልሳይ ክፋል ኮይኑ ናይ ኣስቫይ ኮርስ ሒዘልኩም ናይ ዶሽ ኮርስ ማለት ሒዘልኩም መፅእ ኣለኹም ትልሙድ ስለዚ ናብቲ ፕሮግራም ቅድሚ ምኻደይ ናብ ናይ ሎማዓት ፕሮግራም ቅድሚ ምኻደይ እቲ ከምቲ ኩሉ ግዜ ንገብሮ ናይ ዝሓለፈ ሃውስ ኣፍ ጋበ ወይ ከዓ እቲ ዕዮታት ዝነበራ ብሓንሳብ ኮይና ንስራሓየን ማለት እዩ ሓፈሻዊ ብጣዕሚ ጽቡቕ ዝኾነ ተሳትፎ ነይሩ ጽቡቕ መልስታት እውን ይምለስ ነይሩ ማለት እዩ ብጣዕሚ ደስ ዘብል እዩ ብሕጂ እውን እቲ ዝወሃበና ዕዮታት ከምኡ ጌርና ክንጽሕፎ ወይ ከዓ ንመልሲ ክንምልስ ከም ዘለና ክብለኩም ይደሊ ማለት እዩ ስለዚ ናብተን ሕቶታት ከብል ቀዲመ ማለት እዩ መጀመርታ እቲ ዝነበረ ኣርእስቲ ናይ ዝሓለፈ ግዜ ማለት እዩ ብዛዕባ ናይ ቮርትሽቶሉ ኣብ ናይ ሓደ ዛት ክልተ ኦብጀክት ምዝህልውና ከመይ ጌርና ኢና ንሕና ንሰርዖም ቶም ኦብጀክት መኒ ቅድም ክመጽእ ዘለዎ መኒ ኸ ድሕሪት ክመጽእ ዘለዎ ኣብ እንታይ ኩነታት ከመይ ክኾን ኣለዎ ዝብል እዩ ነይሩ ማለት እዩ ስለዚ እቶም ድሒርና ወይ ዘይተኸታተልናያ ዘለና ናብ ኣኼና ናብ ቅድሚ እዚኣ ዝነበረት ናይ ሌክሲዮን ኣስቫይ ማለት እዩ ናብኡ ኼድና ክንሪኦ ወይ ክንደግሞ ንኽእልና ዘይተረዳእና እንተሊና ማለት እዩ ስለዚ እተን ዕዮታት ሕጂ ሓቢርና ንስራሓየን ማለት እዩ ሕጂ እታ መጀመርታ እያ ትብል ነይራ erzählst du dem Onkel die Geschichte ሕጂ ክልተ ኦብጀክት ኣለኒ ኣብዚ መጀመርታ መኒ dem Onkel ንኦንክል እነግሮ ኣለኹ ደ ኣነ እብል ኣለኹ እንታይ እቲ ገሽሽተ ሕጂ ገሽሽተ ወይ ታሪክ ኦንክል ኣኮ ወይ ሓቦ እዚኦም ክልተ እዚኦም ኣሉ ኦብጀክት ich ከዓኒ ዱ ወይ ከዓ ዱ ብላሎ ንዱ ብዱስ ይኸይድ ስለ ዘሎ እቲ ዱ ከዓ ከም ሱብጀክት ኣለና ማለት እዩ ስለዚ ኣብዚ ግዜ እዚ ገሽሽተ ዲ ክመጽእ ዘለዎ ወይስ ኦንክል ክመጽእ ዘለዎ ቅድም ኢና ንርኢ ዘለና ማለት እዩ ስለዚ ከም ተቀዲምና ዝረኣናዮ ክልተ ሰለስተ ዓይነት ኣካይዳ ክህልወና ይኽእል እዩ ኣብዚኣ ሕጂ እንታይ ኣሎ ክልተ እንታይ ኣለውና ኣብዚ ሱብስታንታቲቭ ኣለውና ማለት እዩ ኣብ ከምዚ ግዜ እቲ ዳቲቭ ነምጾ ድሕሪኡ እቲ ኣኩዛቲቭ ነምጽኦ ኢልና ነርና ማለት ልክዕ ከምዛ ዘላታ ማለት እዩ ብዝኾነ ጌርና ክንምሉ ካብተን ሰለስተ ዓይነታት ብዝኾነ ጌርና ክንምልሶ ንኽእልና ጥራይ እቲ ኣበናይ ግዜ እንታይ ጌርኩም እዩ ዘገድስ ማለት እዩ ስለዚ ሓፈሻዊ ክንሪኦ እንተዳ ኮይና erzählst du dem Onkel die Geschichte ይብል ኣሎ ያ ብዝብል መልሲ ክምልሶ ደልየለኹ ማለት እዩ ያ ich erzähle ihm die Geschichte ሕጂ እንታይ ይብለና ኣሎ ኣብዚ ያ ich erzähle ihm ኢም ዳቲቭ ንቅድሚት ተምጾ እቲ ብሱብስታንቲቭ ጌረ ዝምልሶ ዘለኹ ድማ ንድሕሪት የምጽኦ ማለት እዩ እዚ ፕሮኖመን ኩሉ ግዜ ብቅድሚት መጽእ ማለት እዩ ስለዚ ich erzähle ihm die Geschichte ክብል እኽእል ማለት እዩ ክቕጽል erklärst du den Touristen den Weg ብለና ኣሎ ነቶም ቱሪስት እቲ መንገድስ ትገልጸሎም ወይ ተብርሃሎም ዲኻ ይብለና ኣሎ ማለት እዩ ሕጂ ኣብዚ ብዝተፈላለየ ሕጂውን ክምልሶ ይኽእል እንተዳ ክልተ ፕሮኖመን ክልተ ሱብስታንቲቭ ሓደ ፕሮኖመን ሓደ ሱብስታንቲቭ ገለ ተኮይኖም እንታይ ይኸውን ኣቀዲመ ለየ ተመሊስኩም ትሪእዎ ትኽእሉ ኢኹም ብኸመይ ገይረ መሊሰ ኣለኹ ያ ich erkläre den Touristen den Weg ሕጂ ክልቲኦም ከም ዘለዎ ስለ ዘንጻኽዎም ቅድም ዳቲቭ ሽዑ ከዓ ኣኩዛቲቭ እመጽእ ማለት እዩ ኣብሲ ዝነበረት ሕቶ ድማ schickst du der Tante die Blumen schickst du der Tante die Blumen Blumen ፊዮሪታት ዕምባባታት ማለት እዩ ታንተ ሓትን ወይ ኣሞ ማለት ሰደላ ዲኻ ብለና ኣሎ ስለዚ ብምንታይ ጌርና ሰርሓይና ኣብዚኣኸ ያ ich schicke sie ja sie ሕጂ ንመን እዩ ዝውክል ንብሉመን እያ ከዓኒ ንዲር ታንተ ምክንያቱ ዳቲቭ ስለ ዝኾነ ንዓኣ እወ ክሰደላ እያ ስለዚ ክልተ ፕሮኖመን ኣብ ዘለውና ክልተ ፐርሶናል ፕሮኖመን ኣብ ዝህልውና ግዜ ድማ መጀመርታ እቲ ኣኩዛቲቭ ኢና እነምጽኦ ማለት ስለዚ ኣኩዛቲቭ ናይ ዲ ብሉመን እንታይ እዩ ዲ ክኸውን ኣብ ፐርሶናል ፕሮኖመን ናይ ዲር ታንተ ከዓኒ ኢር ክኸውን እዩ ማለት ስለዚ ich schicke sie ihr ኢለ እጽሕፎ ማለት ወይ ከዓ እምልሶ ማለት እዩ ኦኬ ክቐጽል ናይ ዲ ድማ bittest du den Freunden deine Hilfe an ሕጂ አንቢተን ማለት ክስታይ ሓገዝካስ ክትልግሰሎም ዲኻ ሓገዝካስ ከተበርክተሎም ዲኻ ንመነቶም ይዕርኽቱኻ ይብለና ወይ ከዓ ነቶም ይዕርኽ den Freunden ስለ ዘሎ ማለት እዩ ስለዚ
ኣብዚ ሕጂ ደን ፍሮይድን ዳቲቭ እዩ ዝኸኣኒ ኣኩዛቲቭ ከዓ ዳይነ ሂልፈ ክኾን ኣሎ ማለት ስለዚ ብኸመይና ንሰርዖ እንታይ ይውከል ብኸመይ ጌርና ንገልጾም ኣለና ፐርሶናል ፕሮኖመን ወላስ ከም ዘለዎ እዚ ይውክለና ማለት እዩ ስለዚ መልሰይ እንታይ ኣላ ያ ich bitte den Freunden meine Hilfe ከም ዘለዎ እንተዳ ኣምፀዮ ወላ ሓንቲ እቲ ዳቲቭ ከም ዘለዎ ኣብ ቅድሚት እመፅእ ኣኩዛቲቭ ከዓ ድሕሪኡ እመፅእ ማለት እዩ ክቕፅል ኣብ ኤ verkaufst du mir den Wagen እቲ ቫገን ወቃታ መኪና ትሸጠለይ ዲኻ ንመን ንዓይ ይብለና ኣሎ ማለት እዩ እዚኣ ከመይ ጌርካ ምልሳ ክእል ያ ich verkaufe in dir ሕጂ ብዚ ክልተ እንታይ ኣለውና ክልተ ፐርሶናል ፕሮኖመን እዚ in den Wagen ይውክል dir ከዓኒ mir ድብል ዝነበረ ይውክል ኣሎ ማለት ስለዚ ክሸጠልካ ንዓኻ ለኹ ክልቲኦም ብ ፐርሶናል ፕሮኖመን ገብሮም ስለ ዘለኹ ኢን ቅድሞም ጾ ማለት አኩዛቲቭ ብድሕሪ ሽዑ ዳቲቭ የምጾ ያ ich verkaufe dir ich verkaufe in dir ትልትኽል ወይ ድማ ያ ich verkaufe dir den Wagen ክብል ይኽእል ማለት እዩ ስለዚ ዝተፈላለዩ ዓይነታት ባህላይ ዘሎ ጥራይ ንሕና ኣብ ንጽሕፈሉ ግዜ እንታይ ዓይነት ፐርሶናል ፕሮኖመን እናጥቀም ዘለና ሰብስታቲቭ ከም ዘሎ እናጥቀም ዘለና ወላስ እንታይ እናጥቀም ዘለና ኣብ ምሻሎ ኣቀዲምና ንሪኦ ብድሕሪ ሽዑ እንታይ ድሕሪ እንታይ ከም ዝመጽእ ንውስን ማለት እዩ ስለዚ እዚአን ነረንተን ናይ ዝሓለፈ ግዜ ዝነበረ ሕቶታት ወይ ከዓተን ያ ምስ መልስታተን ማለት እዩ ደጊም ሕጂ ኩለኩም ደሊ ብጣዕሚ ጽቡቕ መልስታት ነይሩ ሕጂ እውን ናይ ሎም መዓልቲ እውን ኣለዋን ሕቶታት ሰንኩም ጌርኩም ክትጽሕፎን ወይ ክትምልሶን ተስፋ እንዳገበርኩ ናብ ናይ ሎም መዓልቲ ሌክሲዮን ትራይ ኣስባይ ክንከይድ ማለት ስለዚ ኣቀዲምኩም ከምዚ ኣብ ዝርእሲ ትርእይዎ ዘለኹም ናይ ሎሚ ፕሮግራምና ብዛዕባ ፕሬቸሪቲum ወይ ከዓ ኢምፐርፌክት ናይ ምን ናይ ሞዳል ቨርበን ማለት እዩ ሞዳል ቨርበን ዝበሃሉ ንፈልጦም ኢና ኩላትና ወላ እውን ኣብ ናይ ኣይንስ ኮርስ ኣቀዲሞ ብዛዕባ ሞዳል ቨርብ ተዛሪበ ነይረ ከድና ክንሪኦ ንኽእልና ማለት እዩ ኣብኡ ሎሚ ግን እቶም ሞዳል ቨርብ ኣብ ፕሬቸሪቲum ከመይ እዮም ዝቕየሩ እቶም ሞዳል ቨርብ ንፈልጦም ኢና ክነምፅኦም ኢና ፀገም የብሉን ግን ኣብ ፕሬቸሪቲum እንተዳ ክንጥቀመሎም ደሊና ኸ ከመይ ዓይነት እዩ ፎርማት ናቶም ወይ ከመይ እዮም ዝቕየሩ ኢና ንርኢ ብድሕሪኡ ድማ ኣብ ፐርፌክት ትኽኒ ኣብ ፐርፌክት ክንሰርሕ ኣለና ፕሬዘንት ፐርፌክት ቴንስ ፕሬዘንት ፐርፌክት ክንሰርሕ ከለና ንኣብነት እንታይ እዮም ዝቕየሩ እዚ እውን ክንሪኤና ማለት እዩ ሕጂ ንኣብነት ኣብዚኦም ሱብጀክት እዚኦም ኣብዚኦም ደለውና ኣብዞም ሱብጀክት ኣብ ነፍሲ ወከፍ እቲ ሞዳል ቨርብ እንታይ ይቕየር ንፈልጦ ነርና ኢና ሕጂ ከዓኒ ብፕሬቸሪቲum እንታይ እዮም ክኾኑ ንርኢ ናይ ኩነን ማለት ቲፌሽካይት ናትካ ክእለት ዝነግር ዓይነት ቨርብ ወይ ሞዳል ቨርብ እዩ ስለዚ ኣብ ኮነን ኣብ ሕሉፍ እንታይ ይኸውን ኢና ክንርኢ ማለት እዩ ስለዚ ኩሉ ግዜ ናይ ኮነን ኣብ ich እንታይ ይኸውን ich kann ዝነበረ ኣብ ሕሉፍ ክንዛረብ እንተደኣ ኮይና ich konnte als ich kind war konnte ich ኢልና ንቐፅል ንኣብነት ማለት እዩ ሕጂ ቆልዓን ከለኹ als ich kind war ክንመፁ ኢና ድሓን ድሒርና ትበዓል ቃልስ ገለገለ ዝብል ከም ኣብነት ሕጂ ቀደም ንኣብነት ናይ ቀደም ክንዛረብ ከለና ብካን ጌረ ኣይዛረብኒ ብምንታይ ዳ ሕሉፍ ስለ ዝዛረብ ዘለኹ ኮንተ ይብል ማለት እዩ ich konnte ንብል ich ኡምላውት ዘይብላ እስተውዕለሉ ich konnte ንብል ማለት እዩ du konntest test du kannst ይኮን du konntest ያ es konnte ያ konnte damals after ግዜቲ ንሱ እንታይ ይኽእል ነይሩ ኢልና ብላ ንዛረብ ማለት wir konnten ኢልና ንቐፅል ማለት እዩ ihr konntet ዝነበረ konntet ዘይኮነ konntet einfach ኦ ጥራይ ማለት እዩ እዚ ድማኒ ናይ ብዙሓት ናይ ፕሉራል ማለት እዩ ናይ እዚ ብዙሓት ተዳ ኮይኖም ክልተ ሰለስተ ምሳና ዘየሎ ሰባት ማለት እዩ sie können ሕጂ sie können ዘይኮነ sie können einfach können sie können ኢልና ንዛረብ ማለት እዩ ናይ ክብሮት ተዳ ኮይኖም ንኣብነት mein Lehrer የኽብረ እንታይ ብሎ konnten ኣብቲ ግዜቲ ከምዚ ንኽእል ነይሩ ኩል konnten ንብል ማለት እዩ ወይ ንዑ ንዛረቦን ናይ ዚ ኣኽቢርና ንዛረቦ sie konnten doch damals
أفتي جزيتس كم زلوا تقبلوا نباركم تقولوا نباركم من قال غبل أنت دا كوينا مالتي زوجي ناي كونن مالتي ناي كونن مالتي ناي فيش كايز قالت زي نوعي يحبر مالتي كله شجر يقولون بدحريو ناي موسن كأنا حدا تجددنا نجبرو نجارات مالت يجينا هنري ناي موسن تغير أب إيش تغير إيش ich musste als ich Kind war musste ich in die Schule gehen musste gerät perfekt gerät حلف زقولت gehen كم زور لوجو برلو musste ich in die Schule gehen in die Schule Bewegung in die Schule nicht der sondern die Schule ስለዚህ ich تخينا musste نبل ناي حلف مالتيو du انت دا إلنا دما du musstest in die Schule gehen. Sie es musste. Wir mussten, إلنا مغتل, نسخم mustet. ولا حد بزح زفل نجار يقولون تراي قرب كم جمري ደጋጊምና ተዳሪናዮ ምስ ግዜ ሽግር ዝባሃል ይውሉን አኾሎ ክርዳአና ወይ ክንጥቀመሉ ክንጀምሪና ማለት እዩ ስለዚ ናይዚ ሙስተን ንብል ማለት እዩ እንዚ ሙስተን ካሱ ማለት እዩ ስለዚ ናይ ሙስተን ካ ከምዚ ይኸውን ማለት እዩ ዱርፈን ካኒ ናይ ፍቃድ ናይ allowedness ኣብናሓተሉ እንጥቀመሉ ዓይነት ሞዳል verb እዩ ማለት ስለዚ ናይ ዱርፈን ከንን ታይና ንጥቀም ኣብ ich durfte ohne umlaut የብሉን ሕጅም ኩሉ ንሪኢ ኣለና ich durfte damals nicht rauchen ኣብቲ ግዜቲ ፍቀደኒ ነበረን ከትክኽ ወላ ሕጂ ፍቀደካ ንኾን ግን ከም ኣብነት ማለት ስለዚ ich durfte ንብል durfte test est دارجة أبناء دو كلهم عاد حدا عاد أكيد أمس خلوا زلوا ما تنستوعوا لهم زي اس durfte wir durften durftet sie durften und sie auch die durften مالتي ስለዚህ እዚኦም ይመስሉ ናይ እዚኦም ሰለስተ ሞዳል verb እዚኦም ናብ ቅጽል ይኻል ሞዳል verb ኣለውና ማለት እዩ እሶም ካ በዓል ዞለን ናይ ዞለን ከ ዞለን ሕጂ ክብሮ ዝግባእካ ነገራት ዝገልጽ ማለት እዩ ዞለን ከንታይ ክኸየር እዩ ንርአዮ ማለት እዩ ስለዚ ich sollte damals nicht Radfahren oder sowas kann ich sagen auch. ስለዚህ ኣብ ግዜት ሲ ዞልተ ከምስ ገብር ሲ ኣይግባእነን ነይሩ ንምስላይ ክስታይ ገልጽ ከልና ማለት ich sollte du solltest ደይኮነ ሕጂ du solltest es sollte ich und es ሓደ እዮም ዝወስዱ ድበዝሐ wir sollten ihr solltet Sie sollten حجي انتي يبزي دارجا قليل كم مجمري كخبدنا بهرياو اندي قدنتينا مالت مجمرتا نجمر كساب زحلنا كخبدنا قدنتي كن دغاغيمنا انت دا انبيبنايو زي شري ولحان تصقم بزي ولو منغدي كنتقومولم كنجمر يناماتي زغدسنا انتي مدغغام تراي مالتي زولن ودينا لنا ماتي بدحري زمص فولن كنتاي خات تدليت ناتكا تدولي نغرات مغلاص نتقومولو verb مالتي فولن كاني ich will نبل اب نورمال غزي ich will اي لا نزارب اب حلف تخوين ich wollte doch damals Tee trinken يدل نيره مالتي نزاربولو ماتي du willst يكون عندي du wolltest زي اس will يكون wollte حلف مالتي wir wollten wolltet sie wollten كم زي اجرنا خا ناي will حلف نسرح مالت يو ab morgen und möchten حجي möchten und morgen präteritum ناي möchten
دوز حجزي أنت يالله كنت كمولو أين خلينا وأين موشتن بريتوريتوم أين كنت كم كلنا عبنا موشتن جزء ناي موجن إن أنا دك حدا يوم مالتي سلزي كل جزء خاني بناي موجن أب حلف موجن كيرنا درجة حدا عينت كستاي زلهم سلوز غونو مالتي حلف ناي موشتن يلن بناي موجن كيرنا إنا نصرحهم مالتي سلزي إيش مخت ناي موجن إيش ماج وإيش موشت زنبرة بمتغير إيش مخت يجي إيش موشت يكون نقوله إيش مخت دو مختست زي mochte wir mochten damals ihr mochtet sie mochten sie mochten إلنا ناي موجن وكان ناي موشتن حلف نسرح إذا حجي preteritum مالتي perfect زي كونه تاينا نرئز لنا preteritum حلف أينفع حلف زغونة simple past أبن قرول بإنجليش مالتي إذا جزء إذا أبن تكمل الجزء زيوم إنا نتكلم ناي مودال verb مالتي سلازي باش بلالني وي أبنتات ألواني بزح زبالة أقداس لزغونة أبزح بلين خوني لومي am Wochenende am Wochenende تابلنا لوجي ja am Wochenende will ich ins Kino gehen am Wochenende will ich ins Kino gehen als ich Kind war قلعان كله كينو يخيت قدام السنبت ويكا Wochenende ناب كينو يخيت نيرا ترى قبل ليه ويدل نيرا قبل ترى أخينا تاكل als ich Kind war قبل خلي كوما wollte ich ins Kino gehen قبل خلي حجبزي تابر رايت أستايات ملسيا زلوا جن als ich Kind war قبل خلي كوما wollte ich ins Kino gehen قلعة خلوه أنا كينو خيرس يدلي نيرا بزغونة ناي فيل انتاي زغير فولتا فيل زنبر أب حلف أب إيش فولتا يغير مالتي فولتا إيش فولتا إنسكينو جيهن نبل مالتي بدحري زمتس بي leider kann ich nicht mitkommen damals أبتي جزيتي الحجي damals konnte ich leider nicht mitkommen كنقول نخيلنا أبزجن تي damals قلقلا يتعبون رايت بحالات في زلخو leider konnte ich nicht mitkommen كان زنبر konnte يغير مالت حلف أفتي جزيتي كان مهنة تسمونا أبنت حدا مرعان يرون نبال نافت مرعخت كيد مسؤوم زيك الكانير كانت غنكا مستمرس انت لا مسانا دي كتكا تيليكاس leider konnte ich nicht mitkommen weil ich arbeiten musste إلنا هون كنزارب نخيل الله مثلا انت example كومون زغنا كنت ناي كان ناي كي زي مخالكا تحبرولو زلها حلف مالتي بدحريو سي du musst am Samstag arbeiten حجي نعمنت قبلهم هونكا ذات متصدلا زامستخ قدن كتسرح عليك إلي يقددك على الشيفنات كام مالتي حجي دحري كلت تسوم شعو أسا قدام سنبت حالفان دحري أزال قدام سنبت مس حدا مسارح تخان ترى تزارر بالها هونكا نعمنت زحلف قدام سنبت قدن كسرح نيرن ترى كبل كوينة انت يبل ich musste am Samstag arbeiten ich musste ብል ويكاني بدو ترى قيم دماش يقربلون du musstest am Samstag arbeiten زحلف سنبت بقدام كتسرح قدنت نيرو مالت إنا نزارب زلنا wir können das Problem lösen هجي نتي تساقم ويكاتي problem أقاتي مزولو ويتساقم أقاتي مزولو خنفتحوس نخيل إنا حلف مزخونك wir hatten schon ein Problem gehabt had Problem نيرنا it problem is كميجرنا ويك لوزن كم زجبرنا ويبقعت كم زنبرنا لوزن نخنجوبرو كنقل استرعدلنا انتي نبل wir konnten das Problem lösen wir hatten ein Problem gehabt had Problem نيرنا هجيب زعبو لوزن جبرو قلت كم زنبرنا نقل استرعقنا wir konnten das Problem lösen konnten حلفناي können مالت konnten نبلنا مالتي كأصلينا إيجازي sollte den Chef anrufen نتي شيف وكانتي بوس نتي حلفي كدولولس عليك نعم نتحميم كاس خدك إسكال الله عجز خير دول كارلو حارس المسجن
حيم الله تقول ما دولو يا زول دخ دين شوف عروف الملكات نتحلى في خاص دولو لختك كل كابل ماتي أب حلف كوينخه ساخدول كان نيركاس دحرس همون قال دولو نيركا قبلك كله انت يلو زاربك يا زولتت يا حجي نعينو بين يكل تسلس وين نازلنا يا زولتت دين شيف اندروفن حدا تصقم مصين له كم خمس اندي خوينو له ما له كون يركا قبل انت راكيو يا زولتت دوخ دين شيف اندروفن يلو يزاربنا مالتي Ich muss das Paket abholen. حانتي باكيت وحانتي من اختمتياتن لا باكيت كم صعد له كاب حدا سيف ديو كاب حدا ناي بوست اوفيس دي بزخونه كم صاي تدا حلف زارب كوينه خا ich musste das Paket abholen يبل مالت يو du willst deine Freunde einladen du willst deine Freunde einladen حلف تدا كوينه خاني du wolltest deine Freunde يقريتا deine Freunde تكون الله أبزي يقريتا deine Freunde ناي شرايب فيلري deine Freunde أبزي تسكر لكم du wolltest deine Freunde einladen نبلا مالت يو ها من البات نمودة أسات كنت خلي أبنتنا سارة زول باي دير فيرما anrufen سارة أبتي فيرما كدول كتكئل علوا نبلالنا ماتيو أب حلفكا سارة زولت باي دير فيرما anrufen باي دير فيرما anrufen زولت يغير مالتي سلازي كبرات خطاتلتنا زيان نيرنتن أبنتات مالتي على انك قصلي بزعبا ناي بريتشوريتم ويكا بزعبا ناي باست ويكا بزعبا ناي حلف أبنتات زيان نيرن أبناي مودال فيرب مالتي حلف كميجرنا بيلدن حدزات كميجرنا أب حلف بمودال فيرب تتكيمنا نسرح يعني مالتي كل جزء أبزون السؤال زلنا مودال فيرب سلزخونو تم زموت موداتا انفينيتيف كم زلوا ومزموت وإيما مالتي تم تقول جزء نريز نبرنا مالتي سلازي كابز قصيله مودال فير اب بيرفكت اب بيلدن ام نغبرو له بيرفكتنس ام نسرحالو غزي بهابه غيرنا بيرفكت ام نسرحالو غزي بمودال فيرب كمي غيرنا نسرحو حجي كلت عينتا سراراح يزلنا حدا انت يالنا فيندير زاتس نو مودال فيرب حدا زاتس مودال فيرب تراين تدالو كوين انفينيتيف زي بلو تدا كوين كالاي فيرب زي بلو تدا كوينو نجزا رسو أسرار حلوه كم كل جزء وكم زبزح جزء مودال فيرب بلس إنفينيتيف ترى أخوين هذا فيرب ترى توسخ نايت مودال على لنخ كم يجري يزرع جكرب من الوقت إذا كاب أسوأ لعز بالك خوني خيليو شو رأيكم كن جن كل فلتو أجد هسه سلوز خون مسنا مودال فيرب أبزي كل فلتو صبوا مالت حجي فيندير زاتس نور مودال فيرب هذا مودال فيرب تدعى له واخوين حانت زاتس بزي إنفينيتيف بزي فيرب كده تنجبه zum Beispiel ich mag es حجب زي ich mag es يقول له verb ich mag es was حال نقرت بزعب زارب له ich mag es حج عوض حانت جزي ريا وين حد عاركي واو ich mag es بس يدخشون كل خلوه ich mag es بالحرية دخون إنفينيتيف يلن دخون verb يلن ماتي أبز جزيزي أنت عينت وكم يجري perfect تجبر بزعبة perfect بزعبة تمكينة حلوف كويناس بperfect راح جلس دليل أنت يو كجبر زلني هجي حفشاوي حجي إنا نرء زلنا مالتي سلازي هابن كل جزيلو بهابن جرنا إنا perfect نسرح زين قلبنا نابزي بهابن جرنا زيوم كلهم زيوم كنت قاموا نقل هابن بلس هم gedurft ناي دورفن مالتي gedurft ناي دورفن gekonnt, nei können, gemocht, nei mtai, nei mag, nei mogen, wek an nei mochten, gemusst, nei müssen, nei gesollt, nei sollen und gewollt, nei wollen ማለት ከምዝ ጌርና ክንሰርሖ ንኽእል ኢና ማለት ሕጂ ዝግን ማር ከምዚ ልሙድ ዓይነት ኣሰራርሓ ኣይኮነን ግን ክንፈልጦ ስለ ዘለናይ ግን ከምዚ ዝበለ ዓይነት ኣሰራርሓ ኣለዎም ማለት እዩ እዞም ሞዳል ቨርብ ኣብ ምንታይ ናይልናዮም ዘለና ካልእ ቨርብ ምስ ዘይ ሁሉ ማለት እዩ zum Beispiel hat das gemocht ናይ ሞግን እንጂ ንዑስ ታገሮ ነይሩ ደስ ኢላቶ ነይሩ እሽ ማግስ hat das gemocht ደስ ኢልዎ ነይሩ ንብላልና ማለት እዩ ምክንያቱ እዚ ሕጂ
ልክ ሓምዛ ብዚኣ ዘላ ኣብነት ዝኾነ ካልእ ቨርብ የብልና እሱ ጥራይ ስለ ዘለና እቲ ሞርኒንግ ዝብል ቨርብ ስለ ዘሎ ንዕኡ ብፐርፌክት ገይረ እፅሕፎ ኣለኹ ማለት እዩ sie hat das nicht gewollt ንዕኡ ኣይደልየቶን ነይራ እንታይ እዩ ካልእ ቨርብ የብልናን ማለት እዩ ich will es nicht schreiben እንተኢለ ኦኬ schreiben ቨርብ ለኒ ኣብዚ ግን ቨርብ ስለ ዘይብለይ sie hat das nicht gewollt ኢለ ነቲ ሞዳል ቨርብ ንባዕሉ ብፐርፌክት ገይረ ይፅሕፎ ኣለኹ ኢንፊኒቲቭ ስባይ ይፅሕፎ ኣለኹ ማለት እዩ ስለዚ ከምዚ ጌርና ኣብዚ ኬዝ ወይ ኣብዚ ፋል እዚ እንዲዚ ምፋል ከምዚ ጌርና ሓደ ፐርፌክት ቴንስ ንገልጽ ወይ ከዓ ንጽሕፍ ማለት እዩ ናይ ሞዳል ቨርብ እቲ ሓደ ወይ ኣብ ዝበዝሐ ግዜ እንሪኦ ወይ ከዓ ኩሉ ግዜ ዳርጋ እንጥቀመሉ ዓይነት ዛትስ ድማ wenn dir Satz modal verb und ein infinitiv hat ሓደ ሞዳል ቨርብን ሓደ ኢንፊኒቲቭ እንተዳ ኣሎ ኮይኑ ከም ዝበዝሐ ግዜ እንጥቀመሉ ማለት እዩ እንተዳ ኣሎ ኮይኑ ከመይና ንጥቀም ንሕና ወይ እንታይ ዓይነት ኢና ንጥቀም ሓደ ፐርፌክት ቴንስ ክንገልጽ ወይ ከዓ ክንሰርሕ ኢና ክሪ ማለት እዩ zum Beispiel will das Museum besuchen will das Museum besuchen እንጂ will አሎ ሞዳል ቨርብ ለና will besuchen ከሓደ ኢንፊኒቲቭ ጋር ሓደ ቨርብ እዩ ማለት ስለዚ ክልተ ቨርብ ኣለውና ዘይ ከምቲ ኣቀዲምና ዝገለጽናዮ ኣብዚ ክልተ ቨርብ ኣለውና ማለት እንጂ ክልተ ቨርብ እንተዳ ኣለውና ከመይ ዓይነት ጌርና ኢና ንሕና እቲ እንታይ ዝበሃል ንሰርሖ እቲ ፐርፌክት ንሰርሖ ኢና ክሪ ማለት እዩ ስለዚ እቲ ዛትሽተሉ ንርአዮም መጀመርታ ከም ኩሉ ግዜ ሃበን ኣለኒ ከምታ ቀዲም ዝራኽዎ ግን ሽዑ እንታይ መጽእ ፕሉስ ኢንፊኒቲቭ እንደን ሞዳል ቨርብ ማለት እዩ ሽዑ ሃበን ኢንፊኒቲቭ ሞዳል ቨርብ ኣብ መወዳእታ ይመጽእ ማለት ከምዚ ኣገርና ኩሉ ግዜ ፐርፌክት ንሰርሕ ናይ ሞዳል ቨርብ ማለት እዩ zum Beispiel ዛብዚኣ ዘላ will das Museum besuchen ዝነበረት ihr hat ሕሉፍ ስለ ዝኾነ ihr hat das Museum besuchen wollen einfach እቲ will ዝነበረ hat ጎብረ ኩሉ ግዜ እዚ ናቱ ፀገም የብሉን ኣብዚ ግን besuchen ከም ዘለዎ ይድመጽእ ምክንያቱ እቲ ኢንፊኒቲቭ ስለ ዝኾነ ናይ will ድማኒ ከም ዘለዎ ኢና ነምጾ wollen will ደኮና wollen እዚ ihr ንብሎ ዘለና ብhat ጌርና እንታይ ዓይነት ፐርሶን ከም ዝኾነ ንገልጾለና ስለዚ ihr hat das Museum besuchen wollen ኣብዚ gewollt ዝበሃል ወይ ገለ ዝበሃል ኣይንጥቀምን ማለት እዩ besuchen wollen ኩሎም ዓይነት ሞዳል ቨርብ ምስ ኢንፊኒቲቭ ተዳ ተሓዊሶም ኣለዉ ኮይኖም ከም ዝበዝሐ ግዜ ከምዚ ጌርና ኢና ሓደ ክስታይ ንሰርሕ ወይ ድማ ሓደ ዛትስ ብፐርፌክት ጌርና ንሰርሕ ማለት እዩ ካልእቲ ኣብነት ትልወኒያ ካልእቲ ፊሊ ሃት ኢንስኪኖ ጌሄን ቮለን ፊሊ ሃት ኢንስኪኖ ጌሄን ቮለን እንታይ ቆልዓን ከሎ ዲ ገለን ከሎ ወይ ክዳሓለፍ ቀዳም መሰንበዲ ንኪኖ ክኸይድ ደስ ይልዎ ነይሩ ማለት እዩ ሕጂ ሕሉፍ ብምንታይ ጌርና ብፐርፌክት ጌርና ንሰርሖ ኣብ ናይ ሞዳል ቨርብ ማለት እዩ ስለዚ ዝኸበርኩም ተከታተልትና ብጣዕሚ ኣገዳሲ ወይ ከዓ ጽቡቕ ኩሉ ሰብ ዳርጋ ክፈልጦ ዝግብኦ ኣገዳሲ ክስታይ ምናልባት ኣብ ናይ ቢኣይንስ ገለ ክኸውን ይኽእል እዩ ሹር ኣይኮንኩን ግን ምስ ናይ ሞዳል ቨርብ ጽቡቕ እንተሓ ስለ ዘለዎ ወይ እውን ክንፈልጦ ስለ ዘለና የሎም ሒዝዮ መጽእ ዘለኹ ማለት እዩ ስለዚ እዚአን እንተን ናይ ሎም መዓልቲ ክስታይ ፕሮግራም ማለት እዩ ካብዚ ቀፂለ ከምቲ ኩሉ ግዜ ንገብሮ ናይ ሃውስ ኣውፍ ጋብን ስራሕ ወይ ከዓ ናይ ገዛ ምስራሕ ክስታይ ዘለና ማለት እዩ ስለዚ ተን ሃውስ ኣውፍ ጋብን ኣቀዲምና ከምዚ ኣቀዲመ ሕጂ ገብራ ጽንሐ ኣብነት ከም ኣገርኩም ኢኹም ክሰርሕዋ ኣብነት ኣላትና ሓንቲ ጆሲ ቪል ኢንዲሽታት ፋረን እዚኣ ሕጅስ ብፐርፌክት ጌርናስ ከንስራሕያ ብፐርፌክት ጌርናስ ንስራሕያ ማለት እዩ ሕጂ ከም ኣብነታት ኮንያ ጆሲ ሃት ኢንዲሽታት ፋረን ቮለን einfach die will never wollen fahren wollen ጆሲ ሃት ኢንዲሽታት ፋረን ቮለን ኢልና ንምልሶ ማለት እዩ ስለዚ እዚአን ተን ዕታቲክ ስራሕ ደልየን ዘለኹ ካልእቲ እንታይ ወይ ደሓን ቀዳመይቲ ንበላት ያ ተሰሪሓ ስለ ዘላ ያ ሞሽተ ein neues Auto kaufen ትብላላ ፐርፌክት ጌርና ንስራሕዮ Er kann das aber nicht machen. Sie auch perfekt gerne Sache. Vierte, er muss mehr Geld haben. Sie auch perfekt gerne Sache. Fünftens, er will sich etwas Geld auf der Bank borgen. Ji, sie kommen gerne Sache ማለት እዩ ስለዚ ዝኸበርኩም ተከታተልትና ቁሩብ ሓጊዘናኹም ክኾና ተስፋ ይገብር ማለት እዩ ነዘን ዕዮታት እዚአን እውን ከም ቀደምኩም ኣብ ኮመንት እንዳጽሓፍኩም ተሳተፉኩም ከተርእኒ ተስፋ ይገብር ማለት እዩ ኣብ ዝመጽእ ዘሎ ሰሙን
ዳግማይ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ ሎሚ ቻው